سلام كم يتنعكم كبرات عزب تعرتاو زينا سبورت ونو زينا زورب لكم ميكال حرقوم أبزور قابون بمسطاف أنصوارا وطي زمزقبت هاقراويت غانتا بشكلت تارترا لوم سولس 28 تنطر وقحتا ناب هاقرات مليسا እታ ሃገራዊት ጋንታ በሃገራዊ ማዕርፎ ነፈርቲ አስመራ ዝኣተወትሉ ሓለፍቲ ሃገራዊ ፌደሬሽን ቅድም ቢሽክለታ ኤርትራ ንኩሎም ኣባላት ሕቋፍ ዕንበባ በመበርካት ድሙቕ ኣቀባብላ ገይሮምሎም ሃገራዊት ጋንታ ኤርትራ ኣብዚ 15 ኤውሮጳውያን ፕሮፌሽናል ክለባትን ኣፍሪቃውያን ሃገራውያን ጋንታታትን ዝተሳትፋሉ ናይ ሃገር ኣፍሪቃ ዝዓበየ ውድድር ላትሮፒካል አሚሳ ቦንጎ ኣብ ኩሉ መድረኻትን ደረጃታትን እቲ ውድድር ዝናድ ብቕዓትን ብሉፅ ውፅኢት ብምዝጋብ ናይ ካልኣይ ደረጃ ቦታ ኣብ ርእሲ መሓዛ ኣብ ናይ ውልቅ ናይ ግዜ ውድድር ድማ ብተቐዳድምቲ ናትናኤል ተስፋፅዮን ሄኖክ ሙሉ ብርሃን ምስ ብሉፃት 5 ክስራዕ እንከላ ኣብ ናይ ውልቅ ናይ ግዜ ውድድር ድማ ብተቐዳድምቲ ናትናኤል ተስፋፅዮን ሄኖክ ሙሉ ብርሃን ምስ ብሉፃት 5 ክስራዕ እንከላ ንብሉፅ መንእሰይ ንኣንበሳ ዓቕብን ኣብ ዝዋብ ሽልማት እውን ብተቐዳድምቲ ናትናኤል ተስፋፅዮንን ዳዊት የማነን ኣቢላ ኣብ መድረኽ ሽልማት ክዲብ ምብቃዓ ዝፍለጥ እዩ ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍፀም ሰላም